كلمتان حبيبتان إلى الرحمن خفيفتان. السلام عليكم. ሕጂ መበል 60 ደርስ 60 እናሃለ ንኣቱ ኣሎና። ክንቕጽል ኢና ከምቲ ዝነበረ። ሕጂ እንታይ የርእየና ኣሎ እዚ? ማኪና፣ ኣሰያራ ድማ ኣብዚ እዚ ኦም፣ እዚ ድማ ገዛ። ሰለስተ ስእሊ ንርኢ ኣለና። ገዛ፣ ኦም፣ ማኪና። ሕጂ ነግረኒ ኣሎ። ኣሰያረቱ መቐጸልታ ናይቲ ደርሲ ኣርባዕተ ጠጠው ኢልና ነርና። ሕጂ እዚ ሓምሻይ። ኣሰያረቱ ቀሪበቱን እናሃለ ዝተባህሉ። ሕጂ ኣሰያራ ሙኣነስ ኣሎ ኣብዚ፣ ቀሪባ ከምኣ ድማ። ኣሰያረቱ ቀሪበቱን ምን መን የክምል? ምን? ኣነ ክፍትን? تفضل. ኦኬ፣ ኣሰያረቲ። ኣሰያረቱ። ኣሰያረቱ። ንምንታይ ቱ ንብል ኣለና? ብኣ ስለ ዝጀመርና። ቅድሚኣ ምን የለን። ምን የለን፣ ዓን የለን። ምን ዓን ተዝህሉ ኣሰያረቲ ምበልኩ ነይረ። ግን ብኣ ስለ ዝጀመርኩ ኣሰያረቱ። ኣሰያረቱ ቀሪበቱን ሚነ ሸጀሪ። ኣይዋ፣ ሚነ ሸጀራ። ሚነ ሸጀራቲ። ኣይዋ፣ ሓንቲ ሸጀረቲ፣ ሓንቲ። እንተ ደኣ ሸጀር ኢልካ ብዙሕ ማለት እዩ። ሸጀረቲ። ሸጀረቲ። ኣይዋ፣ ማሻኣላህ። ዘኪርካያ ሸጀራ? ኣነ ስቕ ኢለ ነይረ። ወበዒዱን። ኖ፣ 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 በዒዱን ኣይኮነትን። ወበዒደቱን። ኣይዋ፣ ለኣኑ ሰያራ እያ። ሰያራ ካብ ኮነት ከምኣ ክትኸውን ኣለዎ። ወበዒደቱን። ወበዒደቱን ዓን በይቲ። ዓን ልበይቲ፣ ኣልበይቲ። ዓን ኣልበይቲ። ኣይዋ። ኦኬ፣ ማሻኣላህ። እዚኣ ኸ? ኣልበይቱ ቀሪቡን ምን፣ መን የምልእ? እናሃለ ገዛ፣ ማኪና፣ ኦም። እናሃለ እንታይ ይብለኒ ኣሎ? ኣልበይቱ ቀሪቡን ምን፣ እቲ ገዛ ቀሪቡን፣ ቀረባ ምን። ሰያረቲ። ኣይዋ፣ ምን ሰያረቲ። ወበዒዱን። ኣይዋ። ዓን ሸጀረቲ። ኣይዋ፣ ማሻኣላህ። ወበዒዱን ዓን ሸጀረቲ። ኣይዋ፣ ማሻኣላህ። التدريب السابع፣ መበል ራብዓይ ተድሪብ። እዚ ሕጂ ከምቲ ቅድሚ ሕጂ ዝወሰድናዮ፣ እንታይ እዩ ዝበኒ ዘሎ? ሰላሳ፣ أكمل ما يلي። أكمل ما يلي ማለት እንታይ? أكمل ማለት ኮምፕሊት ወይ መልእ፣ ما يلي ዝስዕብ ዘሎ መላኣዮ። ሰላሳ እዩ ኢሉኒ፣ ሰለስተ ማለት እዩ። ኣልመስጅድ፣ መስጅድ ማለት እዩ። ሻርዕ ማለት ጎደና ወይ መንገዲ። ሓውላ ጥቓ ወይ ኣራውንድ። ሓዲቃ ማለት ጃርዲን። ሕጂ ፋሕ ኣቢልዎ ነዚአን። እንታይ ገይርዎ ማለት? ነዚአን ገማጢልዎን። ንሕና ድማ ከነመዓራርዮ ኣለና። ሰላሳ፣ መስጅድ፣ ሻርዕ፣ ሓውላ፣ ሓዲቃ። እና ለዚ ሕጂ ኣልበይቱ እብለኒ ኣሎ። ክሕግዘኒ እዩ ጀሚሩ ዘሎ። ኣልበይቱ ፊ ኢሉ። ፊ፣ ኣነ ክመርጽ ኣለኒ ሕጂ ካብዚአን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። أكمل ما يلي። ኣልበይቱ ፊ፣ ያ፣ እወ፣ እዚ እንታይ ሽሙ? እዚ أكمل ما يلي። ኣነ ኣስፍ። እዚ እንታይ ሽሙ? ኣይገማጠሎን። በስ ካብዚአን መሪጽና ኣብዚ ከነእቱ ኣለና። ኣልበይቱ ፊ መን? ኦኬ፣ ኣነ ክፍትን? ኦኬ፣ ካብዚአን ኣርባዕተ ሲ? ካብዚአን ኣርባዕተ፣ ካብዚአን ሓሙሽተ እወ። ምስ ኣብዚ ትኸይድ። ሓንቲ ምረጽ ብለኒ ኣሎ። እወ፣ ቀዳማይ ብትግርኛ ግለጸለይ። ሰላሳ፣ እዚ ኩሉ ኦኬ። እቲ ዝሰምዕ። ሰላሳ፣ ሰለስተ፣ ኣልመስጂዲ፣ መስጊድ፣ ሻርዕ፣ ጎደና ወይ ድማ መንገዲ፣ ሓውል፣ ከባቢ፣ ሓዲቀቲ፣ ምን ሽሙ ጃርዲን። ኣይዋ። ሕጂ ኸ ኣብዚ ኣልበይቱ ብለኒ ኣሎ። እንታይ ማለት እዩ? እቲ ገዛ? ኣልበይቱ ፊ ዳሽ ኣልመስጂድ ኣልሓራም። ኣይዋ። ሕጂ እንታይ ንገብር? እታ ዝሓሸት መስለኒ፣ ሻርዕ፣ ፊ ሻርዕ፣ ኣልመስጂድ፣ እዛ ሳልሰይቲ ማለት እዩ። እዛ ሳልሰይቲ ነእትዋ ብኣ። ኦኬ። ኣልበይቱ ፊ ሻሪዒል መስጂድል ሓራም። ኣይዋ። እዚኣ ሕጂ ጽቡቕቲ ጁምላ፣ እዚኣ ተዘይነምጽእ፣ እንታይ ምበልና ነይራ? እስከ እዚኣ ግደፋ፣ እዚኣ ገዲፍናስ المسجد ተነእቱ፣ البيت في المسجد الحرام። ኣይመፅን። ምን ሽሙ ክነእቱ ንኽእል? حول፣ ምኽንያቱ في ስለ ዝኾነት። في ክልቲኡ ጥቓን ጥቓን ኣይመፅን እዩ። ንኹሉ ነቲ መንገዲ፣ ነቲ ቦታ ኢኻ ትሕብር ዘለኻ። في ኢልካ حول ክትብል ኣይትኸውን እያ። ተስዕስዖ ኣለኻ፣ ኮንፊውዝ ትገብሮ ኣለኻ ሞር። ኣይዋ። في حديقة ድማ ኣይትኸውን እያ። في حديقة ኣይትኸውን እያ። ኣብ ገዛ እዩ ዘሎ እምበር እቲ ገዛ ኣይኮነን ኣብቲ ውሽጡ ዘሎ። እዎ፣ 30 ድማ ኢልካ ትርጉም ኣይህብን እዩ። البيت في ثلاثة المسجد እንታይ ገዛ ኣብ ሰለስተ መስጂድ ሓራም እንታይ ማለትካ እዩ? ብጀካ እዚኣ ካልእ ተፅግብ እንታይ ሽሙ የለን። البيت في شارع المسجد الحرام። እዚኣ ኸ ካልኣይቲ እዚኣ ፅብቕቲ። البيت في شارع المسجد الحرام። صحيح، ኮሬክት። እዚኣ ኸ ሕጂ እዚ ዝሕግዝ እንታይ እዩ? እቲአን ቃላት እንተ ደኣ ንፈልጠን ኮይንና ቀሊል እዩ ዝኸውን። እንተ ደኣ እቲአን ቃላት ረሲዕናየን ሽዑ خلاص እቲ ነገር ኣይበርህን። ኦኬ፣ ካልእ ሰብ፣ ኣነ أمام ማለት እንታይ ማለት እዩ? البيت ማለት እንታይ ማለት እዩ? واسع ማለት እንታይ ማለት እዩ? ዳሕራይ ትነግረኒ ወይ ካልእ ሰብ ኣሎ ክፍትን ዝደሊ ያ ጀምዓ? ክፍትን ዶ ኣነ? تفضل. ኣራይ፣ أمام البيت حديقة واسعة. أمام البيت حديقة واسعة. ኦኬ። أمام البيت. حديقة. ጽቡቕ ኣሎ። حديقة يا واسعة. ኣይዋ፣ it's good. ኣነ ሕጂ ንኻልእ ኣይኮንኩን ጠጠው ዘበልኩኺ። حديقة ኢልኪ ጽቡቕ ኣለኺ። ግን እዚኣ حديقة፣ حديقة ዶ ክብል ወላ حديقة ክብል ወላ حديقة ክብል? حديقة. ኣይዋ፣ ንምንታይ ቱ እዚኣ ቱ ብቱ حرف جر የብልናን። የብልናን ድማ እዚኣ ከምኣ ቱ ተወዲኣ። እዚኣ ምስኣ ትመሳሰል እያ። حديقة واسعة. ማሻኣላህ። እዚኣ ኸ? شكرا. بيت بكر، ولا يهمك، جزاك الله خير. بيت بكر قريب من እንታይ? بيت بكر ማለት እንታይ ማለት እዩ? ገዛ ናይ በክር ማለት እዩ። بيت بكر፣ ገዛ ናይ በክር፣ قريب ቀረባ ናብ ወይ ካብ፣ قريب من እንታይ ክብል ኣለኒ እዚ? المسجد. ኣይዋ፣ من المسجد፣ ቀረባ ካብ መስጂድ። ነዚኣ ኣምፅኤ፣ ነዚኣ ኣብዚ ኣምፅኤ፣ من المسجد። ኣብዚ ሕጂ الحديقة سور مرتفع ብለኒ ኣሎ። ኣብዚ ሕጂ ብኣ ክጅምር ኣለኒ፣ በቲኣ ደምሲስዋ ዘሎ ቃል እንታይ ዝብለኒ ዘሎ? እንታይ ማለት እዩ? الحديقة سور مرتفع። الحديقة ጃርደን ማለት እዩ። سور ማለት ሓፁር ወይ يعني سور። ፌንስ፣ ሓፁር። الحديقة ፌንስ። الحديقة سور مرتفع ብለኒ ኣሎ። ጃርዲን ዓቢ ሱር። እንታይ ጃርዲን ዓቢ ሱር? ገለ ኣሎ ኣብዚ ዝጎደለ። እንታይ ከምፅእ ኣለኒ? ንዓ ካብዚአን ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ካብዚአን ሓንቲ እንተምፅኤ እቲ ማዕና ወይ እቲ ቃል፣ እቲ ጁምላ ሰሊም ክኸውን እዩ፣ ዋድሕ ክኸውን እዩ። حول. حول. ኣይዋ። لأنه ብሓውላ ከባቢ ማለት እዩ። حول ከባቢ። ከባቢ እቲ ጃርዲን ዓቢ እንታይ ሽሙ፣ ዓቢ ፌንስ ኣሎ ወይ ዓቢ ሓፁር ኣሎ። حول الحديقة سور مرتفع። ኣብዚኣ ኸ رقم البيت? 3. 3። ማሻኣላህ፣ ማሻኣላህ፣ ማሻኣላህ። واضح خلاص. واحد، اثنين، ثلاثة، أربعة، جملة كاملة ጌርና أكمل ما يلي። ሕጂ እንተ ደኣ تدريب الثامن መበል ሻምናይ እንተ ደኣ ኮይኑ اقرأ። اقرأ ማለት ኣንብብ። اقرأ እንተ ደኣ ኣስተባሂልና ሕጂ ርኢኹም። ኣብዚ ሕጂ እንታይ ኢሉ? أكمل። እዚ ንባዕሉ أكمل ትእዛዝ እዩ። أكمل መልእ። اقرأ ኣንብብ። كل ቅድሚ ወሲድና ኢና። قل ኩሉ ሻዕ ንሓደ እንተ ደኣ ኮይኑ እሞ فعل أمر ወይ ኮማንድ እንተ ደኣ ኮይኑ ብስኩን ክውዳእ ኣለዎ። ንሓደ اقرأ፣ ንሓደ ሰብ اقرأ እብለኒ ኣሎ። ሕጂ ኣንብብ ንህለ። بيت البيت ንህለ። بيت ገዛ፣ ዝኾነ ገዛ። البيت እቲ ገዛ። ኣሌፍ ምስ ላም፣ ኣልበይቱ። ኣብዚ ኸ ቀፈሱን ዝኾነ ጋብያ። ኣልቀፈሱ እቲ ጋብያ፣ ንፈልጦ ጋብያ ማለት እዩ። ኣልቀፈሱ፣ ኣሌፍ ላም። ከምቲ ብእንግሊሽ THE፣ ዘ። ኣብዚ ኸ ሓዲቀቱን ዝኾነት ጃርዲን። ኣልሓዲቀቱ እቲኣ ንዛረበላ ዘለና ሓዲቃ ወይ ንሕና ንፈልጣ ኣልሓዲቀቱ። መስጅዱን ዝኾነ መስጅድ። ኣልመስጅዱ፣ ኣልመስጅዲ እንፈልጦ መስጅድ፣ ኣልመስጅዲ። ባቡን ዝኾነ ማዕጾ። ኣልባቡ ንሕና ንፈልጦ ንዛረበሉ ዘለና ማዕጾ። እንታይ እዩ ሕጂ ክነግረኒ ዘሎ ኣብዚ? ኣልፍ ላም ክውስኽ እንከለኹ እንታይ ማለት እዩ? በይቱን ብጀካ ኣልፍ ላም ኢልና ቅድሚ ሕጂ፣ ኣልፍ ላም እንተ ደኣ መጺኡ ናይ ሽም ዕላማ እዩ ወይ ምልክት እዩ ኢልና። ተንዊን ድማ ናይ ሽም ምልክት እዩ። በይቱን ኣልበይቱ፣ ቀፈሱን ኣልቀፈሱ፣ ሓዲቀቱን ኣልሓዲቀቱ፣ መስጅዱን ኣልመስጅዲ፣ ባቡን ኣልባቡ። ሕጂ እዚ ዝኾነ ገሲ ወይ ፍዕል ተዝመጽእ፣ ሕጂ ኩል ተዝኸውን፣ እዚ ኩል ገሲ እዩ፣ ኣብዚ ይመጽእ። ኣልኩሉ ክብል ኣይክእልን እዩ። ኣልፍ ላም ኣይኣቱን እዩ። ብጀካ ኣብ ሽም ኣብ ካልእ ይኣቱን እዩ እዚ ኣልፍ ላም። ሽም፣ ዓላማ ናይ ወይ ኢሻራ ናይ ሽም ማለት እዩ። ሕጂ من يقرأ لي هذا؟ اقرأ ስለ ዝበለ ከምቲ ንሱ ዝበለና ክንኸይድ ኢና። በይቱን፣ ሃ። ኣነ ክፍትን? تفضل. ኦኬ። በይቱን፣ ገዛ ማለት፣ ኣልበይቱ እቲ ገዛ። ኣይዋ። ሕጂ፣ ኦኬ፣ ያኒ እንታይ ዝብለና ዘሎ እዛ በይቱን ዝኾነ ገዛ ማለት እዩ። ኣልበይቱ ድማ እቲ ንዛረበሉ ንፈልጦ ኣለና ዓይነይ ከም ምዃኑ ማለት እዩ። ኦኬ፣ ቀፈሱ ጋብያ፣ ኣልቀፈሱ ድማ እቲኣ ጋብያ፣ እዚኣ ጋብያ ወይ እታ ጋብያ ንፈልጣ ንዛረበላ ዘለና፣ ንፈልጣ ጋብያ ማለት እዩ። ሓዲቀቱ ዝኾነ ጃርዲን፣ ኣልሓዲቀቱ ድማ እታ ጃርዲን። ትሕቲኣ እንታይ ኣላ? ኦኬ። መስጂዲ ዝኾነ መስጊድ፣ ኣልመስጂዲ ድማ እታ መስጊድ፣ ንፈልጣ መስጊድ። ባቡን ዝኾነ ማዕጾ፣ ኣልባቡ ድማ እቲ ማዕጾ። ሕጂ እዚ ቀሊል እዩ። በስ እቲ እንታይ ከርእየኒ ዝደሊ ዘሎ፣ እቲ ኣልፍ ላም ክኣቱ እንከሎ፣ ኣልፍ ላም እንተ ደኣ ኣትዩ ተንዊን ኣይመጽእን እዩ። በይቱን ኣልበይቱን ክብል ኣይክእልን እየ። ወይ ክመርጽ ኣለኒ፣ ወይ በይቱን ኢለ ብክልተ ደማ ተንዊን ገይረ ብደይ ኣልፍ ላም፣ ወይ እንተ ደኣ ኣልፍ ላም ኣምጺአ ድማ ነቲ ተንዊን ከልግሶ ኣለኒ። ኣብዚ ሕጂ በይቱን ክብል ናይ ግድን እዩ። ኣብዚ ግን ኣልበይቱን ኣይብልን እየ። ኣል ስለ ዝኣተወ ቱን ክበሃል ኣይክእልን እዩ። እንታይ ክብል እየ? ኣልበይቱ፣ ኣልቀፈሱ። ኣል ስለ ዘሎ ተንዊን ኣይመጽእን እዩ። ተንዊንን ኣልፍ ላምን ብሓደ ኣይመጽእን። ኣልፍ ላም፣ ኣል፣ ኣል፣ ኣል እንተ ደኣ መጺኡ፣ ጀስት ደማ ጥራይ። ኣልበይቱ፣ ኣልቀፈሱ። ኣብዚ ግን ቀፈሱን በይቱን ክብል ኣለኒ። ንሕለፍ ኣብ ካልእ ተድሪብ። ኣይዋ፣ ሕጂ እዚ ተድሪብ ታስዕ ሙፍረድ ጀምዕ። ሕጂ ኣብ ካልእ የእትወና ኣሎ። It's good. ሓድሽ። ሕጂ ሙፍረድ ማለት ሲንጉላር ወይ ሓደ ንሓደ ነገር። ጀምዕ ማለት ፕሉራል። ብዙሓት። ብዙሓት። ካብ ሓደ ንላዕሊ። እወ፣ ንሓደ ሙፍረድ ይበሃል፣ ንጀምዕ ንብዙሓት። ሓደ ሰብኣይ እንተ ደኣ ክብል ኮይነ እንታይ ክብል እየ? ረጁሉን፣ ረጁል፣ ረጁሉን። ብዙሓት ኣሰብኡት እንተ ደኣ ክብል ኮይነ፣ እዚኣ ረጁሉን ዝነበረት እንታይ ክኸውን እያ? ሪጃሉን፣ ሪጃሉን። እዚ ባይ ዘ ወይ መብዛሕትኡ እዚ ከምዚ ዓይነት፣ እንታይ ሽሙ፣ ኣብ ቁርኣን እዩ ዝርከብ። እዚ ጀምዕ፣ ፈርድ ገለ፣ ማሻኣላህ፣ ቁርኣን ዘንብብ ሰብ እንተ ደኣ ኣስተባሂሉ ብዙሕ ነገራት ኣሎ ኣብዚታት። ኣብዚ ናይ ረጁሉን ሪጃሉን። ኣብዚ ኸ ቀለሙን፣ ሓደ ቀለም ማለት እዩ። ብዙሓት እንተ ደኣ ክብል ኮይነ፣ ከምታ ናይ ረጁሉን ዝነበረት ኣይኮነትን፣ በብዓይነት። እዚ ጥራይ ሰሚዕና ክንርድኦ ኣለና። ጀምዕ ተክሲር ይበሃል እዚ። ኣቅላሙን፣ ቀለም ሓደ፣ ኣቅላም፣ ቀለም፣ ኣቅላም። እዚ ድማ ኣብ ቁርኣን ኣሎ። ኣቅላም፣ ቀለም፣ ኣቅላም። ኣብዚ ኸ ጠበቅ ሓደ፣ እንተ ደኣ ከባዝሖ ኮይነ ኣጥባቁን፣ ኣጥባቅ፣ ከምዚ ኣቅላም ኣጥባቅ። ምስባሕ ሓደ ልቺ፣ ከባዝሖ ኮይነ መሳቢሕ፣ መሳቢሕ። ኪታብ ሓደ መጽሓፍ፣ ከባዝሖ ኮይነ ኩቱብ፣ ኩቱብ። ሕጂ እንታይ እቲ ጀምዕ ከመይ ማለት እንተ ኢልና፣ ኣብ ዓረብ ሰለስተ ዓይነት ጀምዕ ኣሎ። ሓደ ጀምዕ ከምዚ ሕጂ ዝመጽእ ዘሎ እንታይ ኢሬጉላር፣ ጀስት ሰሚዕካ ትፈልጦ። ረጁሉን ሪጃሉን፣ ቀለሙን ኣቅላሙን፣ ጠበቁን ኣጥባቁን፣ ምስባሑን መሳቢሕ፣ ኪታቡን ኩቱብ። እንታይ ከምኡ ዝገብሮ ዘሎ ሕጂ እንተ ደኣ ኣስተብሂልና፣ ራ ኣብዚ ኣሎ፣ ጂም ኣብዚ ኣሎ፣ ላም ኣብዚ ኣሎ። ኣብዚ ኸ ራ ኣሎ፣ ጂም ኣሎ፣ ላም ኣሎ፣ ግን ሓደ ኣልፍ ተወሲኹ። ጀምዕ ተክሲር ይበሃል እዚ። ጀምዕ ተክሲር ከምዚ ኣዝ ኢፍ ላይክ ሓደ ነገር ነይሩካ ክትሰብሮ እንከለኻ እንታይ ይብል? ፋሕ ይብል፣ ይውስኾ፣ ገለ ነገር ይውስኽ ወይ ገለ ይጎድል ካብኡ። ሕጂ ሰለስተ ሓርፍ ዝነበረ ጀምዕ ምስ ኮነ እንታይ ኮይኑ? ኣርባዕተ ኮይኑ። ሓደ፣ ክልተ፣ ሰለስተ፣ ኣርባዕተ ኮይኑ። ሪጃል። ኣብዚ ኸ ሓደ፣ ክልተ፣ ሰለስተ ሓርፍ ነይሩ፣ ፊደላት ቃፍ፣ ላም፣ ሚም ነይሩ። ኣብዚ ክንደይ ኮይኑ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኮይኑ። ሰለስተ ዝነበረ ኣቅላም። ጀምዕ ተክሲር ይበሃል። ዝኾነ ነገር እንተ ደኣ ሩል ዘይብሉ ወይ ክበዝሕ ወይ ክውሕድ እንተ ደኣ ኮይኑ እቲ ጀምዕ፣ ጀምዕ ተክሲር ይበሃል። ተክሲር ካብ እንታይ ሽሙ ዝመጸ እዩ? ካብ ከሰረ ዩከሲሩ ተሰይሩ። ክስበር እንከሎ እቲ እንታይ ሽሙ፣ እቲ ቀዳማይ ዝነበረ ነገር ሽም ክስበር እንከሎ ወይ ይበዝሕ ወይ ይውሕድ። ፋሕ ይብል ማለት ከምቲ ዝነበረ ኣይተርፍን እዩ። ቀለሙን ኣቅላሙን። ጠበቁን ሰለስተ ነይሩ። ሕጂ እዚ ጣ፣ ባእ፣ ቃፍ ነይሩ። እንታይ ኮይኑ? ኣጥባቅ። ግን ብእዝኒ ክትሰምዖ ቀሊል እዩ። ቀለሙን ኣቅላም፣ ጠበቁን ኣጥባቅ፣ ምስባሕ። ትፈደል። እዘን ሕጂ ኩለን እዚኣተን ነንብበን ዘለና ጀምዕ ወይ ብዙሓት ምን ሽሙ ወይ እዚ ቃል ነንብቦ ዘለና ሲ ብምሉአን ምን ሽሙ ዘይክተላ ድየን? ሕጊ ዘይክተላ? ሕጊ ዘይክተላ፣ እወ። ሰሚዕካ ጥራይ ትፈልጦ። ኣይዋ፣ ሽክራን። ሕጂ መን የንብበለይ እዚ? تفضل. رجل. أبو عبد الله. أوكي، أنا. تفضل. أوكي. رجل، رجال. رجال. ረጁል ሓደ ሰብኣይ፣ ሪጃል ድማ ብዙሓት ኣሰብኡት። ቀለሙን ሓንቲ ቀለም፣ ኣቅላም ካብ ሓንቲ ንላዕሊ ቀለም፣ ቀለማት። ሳልሰይቲ ኣጥባቅ፣ ሸሓኒ፣ ሓንቲ ሸሓኒ። ኖ፣ ኣጥባቅ ብዙሓት እየን። ሶሪ፣ ጠበቅ ሓንቲ ሸሓኒ። ኣጥባቅ ብዙሓት ሸሓኒ። ኣይዋ። ድሕሪኣ ዘላ ድማ ሚስባሕ። ሚስባሕ። መሳቢሕ ድማ፣ ሚስባሕ ሓንቲ ልቺ፣ መሳቢሕ ብዙሓት ልቺ። ኣይዋ። ኪታብ ሓንቲ ኪታብ፣ ኩቱብ ድማ ብዙሓት ኪታብ። ኣይዋ፣ ማሻኣላህ። ሕጂ ሪጃል ኣብ ቁርኣን ሪጃሉን ላ ቱልሂሂም ቲጃረቱን ወላ በይዕ ይብል። ኣብ ቁርኣን ብዙሕ ትረኽቦ ኢኻ እዚታት እንዳንበብካ። በስ ክንፈልጥ ኣለና ጀምዕን ሙፍረድ ማለት እንታይ፣ ጀምዕ ማለት እንታይ። ረጁሉን ሪጃሉን። ممكن يا أم رشاد تشرحي لنا رجل رجال، لأنه اللي بيسمع يستفيد يعني. ኦኬ፣ ረጁሉን ሓደ ሰብኣይ፣ ሪጃሉን ድማ ብዙሓት፣ ካብ ክልተ ንላዕሊ ማለት እዩ። ኦኬ። ቀለሙን ንሓንቲ ቢሮ፣ ኣቅላሙ ድማ ብዙሓት ቢሮታት። ኣይዋ። ጣባቁን ሓንቲ ድሽ ወይ ፕሌት፣ ኣጥባቁን ድማ ብዙሓት። እንታይ ማለት እዩ ድሽ ወይ ፕሌት? ድሽ ሸሓኒ፣ ሶሪ፣ ሸሓኒ። መብልዒ ሸሓኒ። ኦኬ። ድሽ ክትብል ከላ፣ I should say plate because ድሽ መግቢ ዘለዎ እዩ። ፕሌት ድማ ምግቢ ዘይብሉ እዩ። I should say እንታይ ዝበሃል ክብል ኣለኒ። ቢያቲ። ቢያቲ፣ ባረከላሁ ፊክ፣ ዓለይኪ ኑር። ቢያቲ። ምስባሕ ድማ ሉቺ፣ መሳቢሕ ድማ ሉቺታት። ኣይዋ። ወይ ፋኑሳት ክንብል። ኪታቡን ሓንቲ መጽሓፍ ማለት እዩ። ኪታቡን፣ ኩቱብ ድማ ብዙሓት መጽሓፍቲ። ማሻኣላ። ሕጂ ክልተ ዓይነት እንታይ ሽሙ ወሲድና። እቲ ተድሪብ ቀዳማይ ተድሪብ እንታይ ነጊርና? እቕራእ ምስ በለና በይት ኣልበይት ኣልፍ ላም ወሲኽና ኣሎ። ኩሉ ቃፈስ ነይሩ ኣልቀፈስ ኢልናዮ። እቲ ካልኣይ ተድሪብ ድማ እንታይ ሂቡና? ሙፍረድ ጀምዕ ነጊርና። ሕጂ መርሓና ኣሎ እቲ ሲፋ ገለ ይመጽእ ኣሎ እቲ ናይ ግራመር ቀስ ኢሉ ግራመር እዩ ከይበለና መጽእ ኣሎ ባዕሉ። ግን ስጉድ ሙፍረድ ጀምዕ። ሕጂ እንተ ደኣ ከይድና ኣብ ተድሪብ፣ ኣብዚ ኸ ይቕጽል ኣሎ። ናይዚ እዩ ዝቕጽል ዘሎ። ኪታብ ኩቱብ ኢልና ምሽ ይቕጽል ኣሎ። ትምሳሕ፣ ትምሳሕ ሓደ እዩ። ንብዙሓት እንታይ ክብል ይኽእል? ንትምሳሕ ሓደ ትምሳሕ ሓደ ሓርገጽ፣ ብዙሓት ሓርገጻት ወይ I don't know how ጀምዕ። ሓራግጽ። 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 ኦኬ፣ ኦኬ። ሕጂ እዚ ጀምዕ ተክሲር እዩ ሓራግጽ። እወ። ወላ ብትግርኛ ከማን እወ። እወ፣ ሓራግጽ ጀምዕ ተክሲር እዩ። ኣነ ሓርገጻት ኢለ ለኣኑ ጀምዕ ልሙኣነስ ሳልም ክገብሮ ደልየ ነይረ። ኣልፍ። ትምሳሕ መን እየ? ኣነ ዘኸንብቦ እቲ ካልኣይ ንስኹም ተንብቡ። ትምሳሕ እዚ። ተማሲሕ። ተማሲሕ። ጀመል። ጀመል። እቲ ቀሊል ኣነ ከንብቦ እየ። ጀመል። ጀመል፣ ጅማል። ጅማል። ዕስፉር። ኣግማል። ዓሳፊር። ዓሳፊር። ያ፣ ንላዕሊ እስከ ኣደይባ። ተፈደል። ንላዕሊ ግበራ። ኖ፣ ንታሕቲ ክብል እየ፣ ሶሪ፣ ንታሕቲ። ዕስፉር። ዕስፉር፣ ዓሳፊር። ኦኬ። በይቱን። ገዛ። ገዛ፣ በይት። እዚ ኸ? ብዩት። ብዩት። ቡ፣ ቡ፣ ዩ፣ ብዩት። ብዩት። ከልቡን። ኪላብ። ኪላብ። ሕጂ ጽቡቕ እዩ እዚ። ለኣኑ ጀምዕ ነግረና ኣሎ። ከመይ ጌርና ጀምዕ ክንገብሮ? ከልቡን ኪላብ። እዚ ኩሉ ሕጂ እንታይ እዩ? ኢሬጉላር ጀምዕ እዩ። ጀምዕ ተክሲር እዩ። ለኣኑ እንተ ተባሂልና ዋሕድ፣ ትኒን፣ ተላተ ሓርፍ ዝነበረ ክንደይ ኮይኑ? ዋሕድ፣ ትኒን፣ ተላተ፣ ኣርብዓ ኮይኑ። ኣብዚ ድማ ዋሕድ፣ ትኒን፣ ተላተ፣ ኣርብዓ። ይውስኽ ይጎድል፣ እዚ ጀምዕ ተክሲር እዩ። ከልቡን ኪላብ። መን እንታይ ኣሎ ካልእ? ኡስታዝ። ተፈደል። እንታይ ኢልካ ኣንተ ወይ ሕቶ፣ ጀምዕ፣ እቲ ጀምዕ ሲ፣ እቲ ፕሉራል ክልተ ዓይነት እዩ ኢልካ ምሽ? ሰለስተ ዓይነት። ሰለስተ ዓይነት። ሰለስተ ዓይነት። እወ። ኦኬ። ሓንቲ እዚኣ ሕጂ እዚኣ ሓንቲ ሕጂ ንወስዳ ዘለና ጀምዕ ተክሲር እዩ። እወ፣ ጀምዕ ተክሲር። ተክሲር፣ እወ። እታ ሓንተን ካልኦት ክልተ እንታይ? እቲአን ጀምዕ፣ እወ፣ ክመጽእ እዩ ባዕሉ። ጀምዕ ልሙዘከር ሳልም ወጀምዕ ልሙአነስ ሳልም። ኦኬ። ሳልም፣ ሙዘከር ማለት ተባዕትዮ፣ ጀምዕ ፕሉራል ናይ ደቂ ተባዕትዮ። ኣሳልም ግን ሕጊ ዘለዎ ማለት እዩ። ጀምዕ ልሙዘከር ኣሳልም ሕጊ ዘለዎ ጀምዕ ናይ ደቂ ተባዕትዮ፣ ሕጊ ዘለዎ ድማ ጀምዕ ናይ ደቂ ኣንስትዮ፣ ብሕጊ ዝኸይድ ማለት እዩ። ገለ ነገር ኤግዛምፕል ሃበና፣ ኤግዛምፕል ሃበና። መሰለን እንተ ደኣ ናይ ጓል ኮይኑ ሓሊማ ንበል። ሓሊማ ወይ ፋጢማ ንበል። ሓሊማ እንተ ደኣ ብዙሓት ሓሊማታት ክብል እንተ ደኣ ኮይነ ሕጊ ኣለዎ። ብታእ ስለ ዝውዳእ ዘሎ ነቲኣ ናይ መጨረሻ ታእ ኣልጊሰ ኣለፍን ታእ ክውስኽ ኣለኒ። ሓሊማት ክብል እየ። ፋጢማ እንተኾይኑ ፋጢማት ክብል እየ። ሳዕድያ እንተኾይኑ ሳዕድያት ክብል እየ። ሕጊ ኣለዎ። ነቲኣ ታእ ግድነት ኣይኮነን ቅድሚ ሕጂ ዝሰማዕካዮ ክትከውን። ግድነት ኣይኮነን። እዎ፣ ጃስት እቲ ሩል ስለ ዘለዎ ነቲ ሕጊ ትኽተል፣ በስ በቲ ሕጊ ክትፈልጦ ትኽእል ኢኻ። ኦኬ፣ ወላ ቅድሚ ሕጂ ዘይሰማዕካዮ ኮይንካ ወላ ቅድሚ ሕጂ ዘይሰማዕካዮ፣ በስ እቲ ብሕጊ ዝኸይድ። እዚ እቲ ዝኸበደ ጀምዕ። ኦኬ፣ እዚ ሕጊ ዘይክተል ግን ክሰምዖ ኣለካ። እዎ፣ እንተዘይሰማዕካዮ ኣይትፈልጦን ኢኻ። ኣይዋ፣ ሽክራን። ሕጂ መሰለን እንተ ደኣ ጀምዕ ሙዘከር፣ እንተ ደኣ ናይ ደቂ ኣንስትዮ ኢልና ሳዕድያ ወይ ሓሊማ ወይ ሃላ፣ ሃላት፣ ሳዕድያት፣ ፋጢማት፣ ሓሊማት ንብል። እንተ ደኣ ናይ ደቂ ተባዕትዮ እንተ ደኣ ጀምዕ ሙዘከር ሳልም ኮይኑ ድማ እንታይ ንብል? መሰለን ሙስሊም፣ ሓደ ሙስሊም ክነባዝሖ እንተ ደሊና ሙስሊሙና ክብል እየ። ወሓንቲ እንተ ደኣ ኮይና ሙስሊማ፣ ጓል ኣንስተይቲ እንተ ደኣ ኮይነ፣ እንታይ እቲ ሕጊ? ነቲኣ ታእ ኣልጊሰ ኣለፍን ታእ ክውስኽ እየ። ሙስሊማት፣ ሙእምን፣ ሙእሚኑና፣ ሙእሚና እንተ ኮይና ሙእሚናት፣ ቃንት፣ ቃኒቱና፣ ቃኒታ እንተ ኮይና ቃኒታት፣ ዓቢዳ፣ ዓቢዳት፣ ሳኢሓ፣ ሳኢሓት፣ ሰይባ፣ ሰይባት። ሕጊ ኣለዎ ንሱ። ቀሊል እዩ። اقرأ وأكمل። እንታይ ማለት እዩ اقرأ وأكمل? መን ነግረኒ? اقرأ وأكمل። ኣንቢብካ ምላእ። ኣይዋ፣ ኣንቢብካ ምላእ። اقرأ وأكمل። ሚሳል። ሚሳል ማለት ኤግዛምፕል ወይ ምሳሌ። ሚሳል ሕጂ ይህበኒ ኣሎ። واحد ኢሉ ጀሚሩ፣ اثنان ንወስኽ። እንታይ ንብል ኣብዚ ሕጂ? ሰለስተ ርኢና፣ እንታይ ይበሃል? ወሲድናዮ ነርና። واحد، اثنان، ሰለስተ፣ ثلاثة። ثلاثة። أربعة። أربعة። እቲኣ ታእ ከይንርስዓ፣ እቲኣ ታእ መርቡጣ። ያ፣ ثلاثة። ክንብል ኣለና፣ እወ። ስራሕ። ثلاثة፣ ኦኬ። أربعة፣ ኣብዚኣ ኸ? أربعة، خمسة። خمسة። تسعة። ሽዱሽተ። ستة። ኦ፣ ሶሪ፣ ستة። ኣይዋ። سبعة። سبعة። ثمانية። ثمانية። تسعة። تسعة። 10። 10። ما شاء الله. إلى الرحمن خفيفتان على اللسان ثقيلتان في الميزان. سبحان الله وبحمده. سبحان الله العظيم. سبحان الله وبحمده. سبحان الله العظيم. كلمتان حبيبتان إلى الرحمن خفيفتان على اللسان ثقيلتان في الميزان. سبحان الله وبحمده. سبحان الله العظيم. سبحان الله وبحمده. سبحان الله العظيم. كلمتان.